ባህሊ ዋሕስ ህላወን ቀጻልነትን ኣብ ትሕቲ ዝብል ቴማ ካብ 15 ክሳብ 23 ነሓሰ ኣብ ቀጽሪ ኤክስፖ ዝካየድ ፌስቲቫል ኤርትራ 2014 ብዝበለጸ ድምቀት ንምክያድ ክግበር ዝጸንሐ ምድላዋት ኣብ ደረጃ ምጽፋፍ ከም ዝበጽሐ ኣካያዲ ስራሕ ቤት ጽሕፈት ሃገራዊ ኣዋሃዲ ሽማግለ በዓላት ኣቶ ተስፋይ በርሀ ገሊጹ። ምስ ኤሪና ኣብ ዘካየዶ ቃለ መሕትት ኣቶ ተስፋይ ኣብ ናይ መኽፈቲ ስነ ስርዓት ዝቐርብ ሓደስቲ ደርፍታት፣ ድራማዊ ሙዚቃታት፣ ኮሜዲ፣ ትልሂታት ዞባታትን ካልእን ዝኣመሰለ መደባት ተመሚዩ ከም ዘሎ፣ ኣብ መንጎ ዞባታት ድማ ውድድራት ያታዊ ትልሂትን ስፖርትን፣ ቁሸት መነባብሮ፣ ኣደዃኹና ያታዊ ኣባይቲ፣ ኣዳራሽ ምርኢትን ኣፋዊ ያታን ክካየድ ምዃኑ ኣብሪሁ። ኣብ ውሽጢ 3 ዓመታት ዝፈረዩ ደርፍታት፣ ሓጸርቲ ዛንታታት፣ ምሩጻት ድራማታትን ሰነዳዊ ፊልምታትን፣ ከምኡውን ቅብኣን ቅርጻን፣ ምህዞን ሰንዓን ንውድድር ከም ዝቐርቡ ዝሓበረ ኣቶ ተስፋይ፣ ንንኣሽቱን ዓበይትን ዘዘናግዑ ፊልምታት፣ ምርኢት ድራማ፣ ቁሸት ሰኣልቲ ህጻናት፣ ቁሸት ስነዳ፣ ምርኢት ጥንታዊ መሳርሒታትን ንብረትን፣ ቁሸት ገድሊ፣ ምርኢት ፍሉይ ተውህቦ፣ ውዕሎ ኤክስፖ፣ ሰሚናራት፣ ምርኢት ፎቶግራፍን ካልእን ኣካል ትሕዝቶ ፌስቲቫል ምዃኖም ሓቢሩ። ኣካያዲ ስራሕ ቤት ጽሕፈት ሃገራዊ ኣዋሃዲ ሽማግለ በዓላት ኣቶ ተስፋይ በርሄ ኣብ መወዳእታ፣ ካብ ውሽጥን ወጻእን ዝመጹ ነጋያትያን ንትሕዝቶን መደባትን ናይዚ ሃገራዊ ምትእኽኻብ ከምቲ ዝድለ ከስተማቕርዎን መልእኽቱ ክሰንቁን ምእንቲ፣ ትሕተ ቅርጺ ቀጽሪ ኤክስፖ ተዋዲዱ ከም ዘሎ ኣረጋጊጹ። ሕማም ኢቦላ ብፍላይ ኣብ ሃገራት ምዕራብ ኣፍሪቃ፣ ብቐንዱ ድማ ኣብ ጊኒ፣ ላይቤርያ፣ ሰራልዮንን ናይጄርያን ህይወት ናብ ሽሕ ዝጽግዑ ዜጋታት ቀዚፉ ምህላው እዩ ዝግለጽ። ነዚ ካብተን ሃገራት ሓሊፉ ኣብዚ እዋን እዚ ኣህጉራዊ ጥዕናዊ ስግኣት ኮይኑ ዘሎ ተመሓላለፍቲ ቀዛፊ ሕማም፣ ኩለን ሃገራት ንምክልኻሉን ንምቁጽጻሩን ብኣህድቦ ክሰርሓሉ ዓለማዊ ውድብ ጥዕና ጻውዒት ኣቕሪቡ ኣሎ። በዚ መሰረት ሚኒስትሪ ጥዕና ነዚ ሕማም እዚ ዝምልከት እዋናዊ ሓበሬታ ዘርጊሑ ኣሎ። ፍረወይኒ ፍጹም ጸብጻብ ኣለዋ። ነቲ ብዓለም ደረጃ ኣስጋኢ እናኾነ ዝመጽእ ዘሎ ሕማም ኢቦላ ንምግታእ፣ ኩለን ሃገራት ኣብ ምክልኻሉን ምቁጽጻሩን ብንጥፈት ክሰርሓ ዓለማዊ ውድብ ጥዕና ብዘመሓላለፎ መምርሒ መሰረት፣ ሚኒስትሪ ጥዕና ንኣገባብ ምትሕልላፍ፣ ምልክታት ሕማምን ክግበር ዘለዎ ጥንቃቐታትን ዝምልከት እዋናዊ ሓበሬታ ዘርጊሑ። ሕማም ኢቦላ ብኣካላዊ ምትንኻፍ ነዝዕታት ኣካላትን ደምን፣ ከምኡውን ብፈሳሲ ናይቲ ሕሙም ዝተለኽፈ ክዳውንትን መመገቢ ኣቑሑትን ከም ዝመሓላለፍ፣ እቲ ክመሓላለፈሉ ዝኽእል እዋን ድማ ምልክታት ካብ ዝጀመረሉ ከም ዝኾነ ዘነጸረ ሓበሬታ ሚኒስትሪ ጥዕና፣ ቅጽበታዊ ረስኒ፣ ልዑል ድኻም፣ ቃንዛ ጭዋዳታት፣ ሕማም ርእስን ነድሪ ጎረሮን እቶም ቀንዲ ምልክታት ምዃኖም ብምምልካት፣ ተምላስ፣ ውጽኣት፣ ዕንፍሩር፣ ውሽጣውን ደጋውን መድመይቲ ብዝተፈላለየ ክፍሊ ናይ ሰብነት እውን ተወሳኺ ምልክታት ናይቲ ሕማም ምዃኑ ገሊጹ። እቶም ቀንዲ ኣብ ሓደጋ እዚ ሕማም ክወድቁ ዝኽእሉ ኣባላት ስድራ ወይ ቀረባ ኣለይቲ ሕሙም፣ ሰራሕተኛታት ጥዕና፣ ከምኡውን ኣብ መእተዊ ነቑጣታት ዝርከቡ ሰራሕተኛታት ምዃኖም ዝጠቐሰ እቲ ሓበሬታ፣ ዛጊት ክታበት ይኹን ፈዋሲ መድሃኒት እኳ ተዘይብሉ፣ በዚ ሕማም ዝተለኽፈ ሰብ ኣብ ትካላት ጥዕና ብምኻድ ደጋፊ ክንክን ክግበረሉ ስለ ዝከኣል፣ ዝኾነ ዜጋ ብዛዕባ እዚ ሕማም ጥርጣረ ምስ ዝህልዎ፣ ብቕልጡፍ ናብ ትካል ጥዕና ክመጽእን ሓበሬታ ክህብን ኣዘኻኺሮም። ሚኒስትሪ ጥዕና ኣብ መወዳእታ ድሮ ናይ ክኢላታት ኮሚቴ ኣቑሙ ምክትታል ይገብር ምህላውን በብእዋኑ ሓበሬታ ክህብ ምዃኑ ብምምልካት፣ ኩሎም ትካላት ጥዕና ኣብ ተጠንቀቕ ኮይኖም ኣድላዪ ኣድማሳዊ ጥንቃቐታት ናይ ምክልኻል ረኽስታት ክጥቀሙ፣ ንጡፍ ምክትታል ሕማማት ኣብ ኮማትን ናብ ኮም ዝቐንዐ ጎስጓሳትን ብምክያድ ሓበሬታታት ክእክቡን ከመሓላልፉን፣ ከምኡውን ነቑጣታት ኣየር፣ መሬትን ባሕርን ኩሎም ናይ ውሸባ ሰራሕተኛታት ዝድለ ምክትታል ክገብሩን ኣድላዪ ኣብ ዝኾነሉ እዋን ድማ ውሸባ ከካይዱን ኣተሓሳሲቦም። ብሰንኪ እዚ ቀዛፊ ሕማም ኣብ ሰራልዮን፣ ላይበርያ፣ ጊኒ ኮናክሪን ናይጀርያን ኣስታት 1700 ሕሙማት ክምዝገቡ እንከለዉ፣ 932 ከም ዝሞቱ ጸብጻብ ዓለማዊ ውድብ ጥዕና የነጽር። ብነጠብጣባዊ ኣገባብ ዝለምዕ ፕሮጀክት ሕርሻ ሰመሞ ኣብ ዓመት ሰለስተ ግዜ ምህርቲ እናሃበ ዘዕግብ ውጽኢት ይርከቦ ከም ዘሎ ክኢላ ልምዓታዊ መስኖ ኣብቲ ንኡስ ዞባ ዓዲ ዃላ ኢንጂነር ገብረስላሴ ሰመረ ገሊጹ። ብመሰረት ሓበሬታ ኢንጂነር ገብረስላሴ፣ እቲ ካብ 2011 ዝጀመረ ኣብ ትሕቲ ዲጋ ሰመሞ ዝርከብ ፕሮጀክት ድሮ 54 ሄክታር ዕፉን ምህርቲ ክእከብ እንከሎ፣ 20 ሄክታር ድማ ኣብ ደረጃ ምሽዋት ይርከብ። ድሕሪ እዚ ምህርቲ ምእካብ ድማ ዓተር ክዝራእ ምዃኑ ተፈሊጡ ኣሎ። ኣልማዕቲ ኣብ ዝሃብዎ ሓበሬታ፣ ኣብ ዓመት ሰለስተ ግዜ ምህርቲ እናሓፈሱ ናብ ዕዳጋታት የቕርቡ ከም ዘለዉ፣ እዚ ድማ ኣብ ምምላእ ጠለባት እቲ ከባብን ምምዕባል ህይወቶምን ልዑል ኣስተዋጽኦ ከም ዘለዎ ኣረዲኦም። ሓላፊ ጨንፈር ሚኒስትሪ ሕርሻ ኣቶ በረኸት ገብረስላሴ፣ ህዝቢ ነቲ ፕሮጀክት ብጽቡቕ ይጥቀመሉ ከም ዘሎ ብምሕባር፣ ንህዝባዊ ኣገልግሎት ቴክኒክ ስለቲ ዝገብርዎ ምትሕብባርን ደገፍን ኣመስጊኑ። እዚ ከምዚ ኢሉ እንከሎ ኣብ ንኡስ ዞባ ዓዲ ዃላ ዝርከባ ሓሙሽተ ዲጋታትን 16 ራህያታትን ብዘሎ ጥሉል ክራማት 80 ሚእታዊት እኹል ማይ ከም ዘዋህለላ ካብቲ ንኡስ ዞባ ዝተረኽበ ሓበሬታ ኣመልኪቱ። ሃገራዊ ኮንፈደሬሽን ሰራሕተኛታት ኤርትራ ምስ ውድብ ሓድነት ሞያዊ ማሕበራት ኣፍሪቃን ጠቕላሊ ሞያዊ ማሕበር ቻይናን ብምትሕብባር ኣብ ምድንፋዕ ክባዊ ዘተ ኣብ ቦታ ስራሕ ዘተኮረ ስልጠና ካብ 4 ክሳብ 8 ነሓሰ ኣብ ማእከላይ ቤት ጽሕፈቱ ኣቃኒዑ። ዋና ጸሓፊ ሃኮሰ ኣቶ ተኸስተ ባይረ ኣብ መዛዘሚ ናይቲ ስልጠና ኣብ ዘስምዖ ቃል፣ እቲ ብመሻርክቲ ዝተዋህበ ብዓይነቱ ናይ መጀመርያ ዝኾነ ስልጠና ክባዊ ዘተ ኣብ ቦታ ስራሕ ኣገዳስነቱ ዕዙዝ ምዃኑ ብምምልካት፣ ሰራሕተኛታት ኣፍልጦኦም ብምዕባይን ንቕሓቶም ብምብራኽን ኣፍራይነቶም ንምዕዛዝ ኣብ ዝካየድ ዘሎ ጻዕሪ፣ ከምኡውን ዝምድና ናይተን እቲ ስልጠና ዝወሃበለን ዘሎ ሃገራት ኣብ ምድንፋዕ ዝህልዎ ኣበርክቶ ብቐሊል ከም ዘይግመት ገሊጹ። ምኽትል ዋና ጸሓፊ ውድብ ሓድነት ሞያዊ ማሕበር ኣፍሪቃ ሚስተር ኢማኑኤል ንዙንዳ ብወገኑ፣ ዕላማ እቲ ስልጠና ርድኢት ሰራሕተኛታት ብምስፋሕ ኣብ ቦታ ስራሕ ናይ ምብህሃል ክእለቶም ንምዕባይን ሓሳባቶም ዝገልጹሉን ምቹእ ሃዋህው ንምፍጣርን ከም ዝኾነ ብምብራህ፣ ተሳተፍቲ ንዝቐሰምዎ ስልጠና ናብ መሳርሕቶም ከመሓላልፍዎ ተላብዩ። ተሳተፍቲ ኣብ ዝሃብዎ ርእይቶ፣ እቲ ስልጠና ምቹእ ናይ ስራሕ ሃዋህው ኣብ ምፍጣር ዘለዎ ተራ ልዑል ምዃኑ ብምጥቃስ፣ በብደረጅኡ ቀጻልነት ክህልዎ ኣዘኻኺሮም። እቲ ስልጠና መቐጸልታ ናይቲ ሃኮሰ ኣፍልጦን ንቕሓትን ሰራሕተኛታት ክብ ብምባልን ርድኢት ኣምር ግቡእን መሰልን ብምስራጽን ኣብ ቦታ ስራሕ ንዘጋጥሙ ግርጭታት ብሰላም ንምፍታሕ ዝህቦ ዘሎ ስልጠናታት ከም ዝኾነ ካብ ሃገራዊ ኮንፈደሬሽን ሰራሕተኛታት ኤርትራ ዝተረኽበ ሓበሬታ የረድእ። ነበርቲ ምምሕዳራት ከባቢ ለዓይተንን ነፋሲትን ንኡስ ዞባ ጊንዳዕ ብውሕጅ ተበላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ ካብን ናብን ዓዶም ዝመላለስሉ ጽርግያ ብወፈራ ይጽግኑ ኣለዉ። ንሳቶም ቀዳምነት ሂቦም ዝጽግንዎ ዘለዉ ብ4 ነሓሰ ብዘጋጠመ ብርቱዕ ዝናብ ዝተበላሸወ ካብ ነፋሲት ተበጊሱ ናብ ዞባ ደቡብ ዝሕውስ መስመር ክኸውን እንከሎ፣ ንዝያዳ ኣድማዕነት ሓገዝ ማሽነሪ ክግበረሎም ሓቲቶም። እዚ ከምዚ ኢሉ እንከሎ፣ ነበርቲ ኣርባዕተ ምምሕዳራት ከባቢ ከተማ ጊንዳዕ ኣብ ምስራሕ ካናላታት፣ ዛላታትን ከትርታትን፣ ከምኡውን ምውሓስ ከባብያዊ ጽሬት ዘተኮረ ልምዓታዊ መደባት የሰላስሉ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ብጋንታታት ተወዲቦም ወትሩ ሓሙስ እናወፈሩ ኣብ ምዕቃብ ማይን ሓመድን ብሓፈሻ፣ ምግራብን ምዝላይን ድማ ብፍላይ ይነጥፉ ከም ዘለዉ ብምምልካት፣ ብዝበለጸ ኣወዳድባ ከም ዝቕጽልዎ ኣረጋጊጾም። ብ5 ነሓሰ ብዝሃረመ ሓያል ህቦብላ ዝተሓወሶ ዝናብ ናይ ክልተ ክፍልታት ዚንጎታት ዝተቐንጠጠ መባእታ ቤት ትምህርቲ ገረሚ ንኡስ ዞባ ሰረጀቓ ቅድሚ ምጅማር ትምህርቲ ብኣጋ ክትጽገን ነበርቲ ጸዊዖም። ርእሰ መምህርታ ቤት ትምህርቲ መምህር ወልደስላሴ ጸሎት ንኤሪና ኣብ ዝሃቦ ሓበሬታ፣ እታ ሽዱሽተ ክፍልታትን ክልተ ዓይኒ ምድርን ዘጠቓለለ ኣብ 2010 ዝተሃንጸት ቤት ትምህርቲ ቀጽሪ ስለ ዘይብላ ንንፋስ ዝተቓልዐት ምዃና ጠቒሱ፣ ትምህርቲ ቅድሚ ምጅማሩ ክትጽገንን ጉዳይ ቀጽሪ ኣቓልቦ ክግበረሉን ኣዘኻኺሩ። ምስ ምህናጽ እታ ቤት ትምህርቲ ደቆም ኣብ ከባቢኦም ክመሃሩ ከም ዝበቕዑ ዝገለጹ ኣመሓዳሪ ገረምን ምድሪ ዘውልን ኣቶ ዑቕባዝጊ ቀለታን ኣካያዲ ስራሕ ምምሕዳር ገረሚ ኣቶ በርሀ ኣነንያን ነታ ቤት ትምህርቲ ንምጽጋን ኣብ ዝካየድ ጻዕሪ ካብኣቶም ዝሕተት ከማልኡ ኣረጋጊጾም። ኣብ መስርሕ ምምሃርን ምስትምሃርን ዕንቅፋት ንኸይፍጠር ቅልጡፍ ናይ ጽገና ስጉምቲ ክውሰድ ዝጸውዑ ነበርቲ ጉልበቶምን ገንዘቦምን ብምውሃድ ካብኦም ዝድለ ከም ዘማልኡ ኣረጋጊጾም። ውድድር ቮልታ ስጳኛ ሓደ ካብቶም ብግራንድ ቱር ዝፍለጡ ሰለስተ ዓበይቲ ውድድራት ቅድድም ብሽክለታ ዓለም ኮይኑ፣ ኣብ ውሽጢ 21 መዓልታት ኣስታት 3000 ኪሎ ሜተር ዝሽፍን ከቢድ ውድድር እዩ። ኣብዚ ሎሚ ዓመት ካብ 23 ነሓሰ ክሳብ 14 መስከረም ዝካየድ ውድድር ሰለስተ ኤርትራውያን ተቐዳደምቲ ንክሳተፉ ተመሪጾም ኣለዉ። ብዛዕባ እዚ ውድድርን ኣገዳስነቱን ጋዜጠኛ ስፖርት ኣማኑኤል ኣልኣዛር ዘዳለዎ ጸብጻብ ይስዕብ። ሰለስተ ኤርትራውያን ተቐዳደምቲ ኣብ ቮልታ ስጳኛ 2014 ንክሳተፉ ብጋንታታቶም ከም ዝተመርጹ መርበብ ሓበሬታ ፕሮ ሳይክሊንግ ስታተስ ኣብ ዓምድታቱ ኣስፊሩ። እዞም ሰለስተ ኤርትራውያን ተቐዳደምቲ ካብ ክለብ ኤምቲኤን መርሃዊ ቅዱስን ዳንኤል ተኽለሃይማኖትን ክኾኑ እንከለዉ፣ ካብ ክለብ ዩሮፕ ካር ድማ ናትናኤል ብርሃነ እዩ። እዚ ንቅድድም ብሽክለታ ኤርትራ ሓድሽ ምዕራፍ ኮይኑ፣ ሰለስተ ተቐዳደምቲ ኣብ ሓደ እዋን ናብ ግራንድ ቱር ዝልካዕ ውድድር ከተእቱ ናይ መጀመርያ እዩ። ውድድር ቮልታ ስጳኛ ሓደ ካብቶም ሰለስተ ዓበይቲ ውድድራት ቅድድም ብሽክለታ ዓለም ኮይኑ፣ ን21 መዓልታት ብዝጓዓዝ ኣስታት 3000 ኪሎ ሜተር ዝሽፍን ከቢድ ውድድር እዩ። ቮልታ ስጳኛ ዋላ እኳ ብዕቤቱ ድሕሪ ቱር ዲ ፍራንስ ዝስራዕ ይኹን እምበር፣ ብዝሓኹሮም ተረርቲ ዓቐበታት ልዕሊ ቱር ዲ ፍራንስ ምዃኑ እዩ ዝግለጽ። ብፍላይ ኣብ ገለ መድረኻት ክሳብ 24 ሚእታዊት ለጠቕታ ዘለዎም ዓቐበታት ዝድይብ ብምዃኑ፣ ንዓቕሚ ተቐዳደምቲ ዝፍትሽ ውድድር ተባሂሉ እዩ ዝግለጽ። ቅድሚ ሕጂ ኤርትራዊ ተቐዳዳማይ ዳንኤል ተኽለሃይማኖት ምስ ናይ ቅድም ክለቡ ኦሪካ ግሪን ኤጅ ብምዃን ናብዚ ውድድር ድሕሪ ምእታዉ ን21 መዓልታት መኪቱ ከም ዝዛዘሞ ዝዝከር ኮይኑ፣ ንመርሃውን ናትናኤልን ግን ናይ ግራንድ ቱር ውድድር ፋልማዮም እዩ። ናይ ሎሚ ዓመት ውድድር ቮልታ ስጳኛ 23 ነሓሰ ብውድድር ክሮኖሜተር ናይ ጋንታ ክኽፈት ከሎ፣ ብተሳትፎ ስሙያት ተቐዳደምቲ ነቶም መሳንይቲ ዝኾኑ ክልተ ውድድራት ቱር ዲ ፍራንስን ጂሮ ዲ ኢጣልያን በሊጽዎም ከም ዘሎ ዝተፈላለያ ማዕከናት ዜና ይገልጻ ኣለዋ። እቶም ኣብ ወርሒ ግንቦት ኣብ ጂሮ ዲ ኢጣልያ ካብ ቀዳማይ ክሳብ ሳልሳይ ደረጃ ዝሓዙ ኮሎምቢያውያን ናይሮ ኪንታናን ሮበርት ዩራንን ኢጣልያዊ ፋቢዮ ኣሩን ሰለስቲኦም ኣብዚ ውድድር ተሳታፍነቶም ከረጋግጹ እንከለዉ፣ ናብ ቱር ዲ ፍራንስ ክብሩ ንምዕቃብ ኣትዩ ከብቅዕ ኣብ ሓምሻይ መድረኽ ተሃሪሙ ዝወጸ እንግሊዛዊ ክሪስቶፈር ፍሩም እውን ኣብዚ ውድድር ካብ ዘለዉ ስሙያት ተቐዳደምቲ እዩ። ብዘይካዚ ተዓዋቲ እዚ ውድድር ዝሓለፈ ዓመት ኣሜሪካዊ ክሪስ ሆርነር እውን ሱታፊኡ ኣረጋጊጹ ኣሎ። ኤርትራዊ ተቐዳዳማይ ክለብ MTN ኩበካ መርሃዊ ቅዱስ ኣብ ቀዳማይ ዓመት ፕሮፌሽናል ኮይኑ ኣብ ቀዳሞት ሓሙሽተ ኣዋርሕ ብዘርኣዮ ኣዝዩ ብሉጽ ብቕዓት ኣብ ግምት ብምእታው ክለብ MTN ኣብ ጎኒ ጀርመናዊ ምኩር ተጻዋታያ ጂራርድ ሲዮልክ ብምዃን ከም ተጠባባቒ ሓለቓ ጋንታ ጌራ ከተእትዎ ምዃና መርበብ ሓበሬታ ፕሮ ሳይክሊንግ ስታተስ ኣብ ዓምድታት ኣስፊራቶ ኣላ። ሰለስተ ቁጽሪ ኤርትራውያን ተቐዳደምቲ ተሓዊስዎ ኣርባዕተ ደቡብ ኣፍሪቃውያን ሓደ ናሚብያዊ ብምዃን ኣህጉር ኣፍሪቃ ሸሞንተ ተቐዳደምቲ ናብዚ ብግራንድ ቱር ዝልካዕ ውድድር ከእቱ ምኽኣሉ ቅድድም ብሽክለታ ኣህጉር ኣፍሪቃ ካብ ካልእ እዋን ናብ ዝሓሸ ደረጃ ይዓቢ ከም ዘሎ ተንተንቲ ቅድድም ብሽክለታ ግምታቶም ይህቡ ኣለዉ። ደቡብ ኣፍሪቃዊት ክለብ MTN ኩቤካ ብኣካየድቲ ውድድር ቮልታ ስጳኛ ብዝተገብረላ ዕድመ መሰረት ናይ መጀመርያ ኣፍሪቃዊት ክለብ ኣብ ግራንድ ቱር ዝተሳተፈት ብምዃን ኣብ ታሪኽ ቅድድም ብሽክለታ ዓለም ሓድሽ ምዕራፍ ክትከፍት እያ። ውድድር ቮልታ ስጳኛ ካብ 23 ነሓሰ ክሳብ 14 መስከረም ናይ ክልተ መዓልታት ዕረፍቲ ጥራይ ሃልይዎ ን21 መዓልታት ክካየድ እዩ። ዜናታት ውሽጢ ሃገር እዚ ክትከታተልዎ ዝጸናሕኩም ነይሩ። ንዜናታት ሃገራት ወጻኢ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ኣይትርሓቑ።